እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ምዉቕን ዕዙዝን ሰላምታና ይብጻሕኩም ዝኸበርኩምን ዝኸበርክንን ሰማዕትና። ንሎም ሓሙስ ትሕዞና ቅድሚ ምጅማርና ብዜና ኢና ኣሃዱ ክንብል ቀጺሉ ክስዕብ እዩ። ምክትታልኩም ብኽብሪ ዕድም። ዝኸበርኩም ሰማዕትና፣ ዕለታዊ ዜናታት ሒዝናልኩም ቀሪብና ኣሎና። ብመጀመርያ ግን ኣርእስታቱ። እዚ ሬድዮ ድምፂ መድረኽ እዩ። ብኮሎኔል በረኸት እትእዘዝ ክፍለ ሰራዊት 61 ኣታዊ ብፍሉይ ንገለ ላዕለዎት ወተሃደራውያን ሓለፍቲ ክውዕል ተባሂሉ ኣብ ዝተመደበ ልምዳዊ ዕደና ወርቂ ተዋፊራ ከም ዘላ ተቓሊዑ። ካብ ከተማ ካርቱም ናብ ኤርትራ ዝምለሱ ዝነበሩ ኤርትራውያን ገያሾ ጽዒና ዝነበረት ኣውቶቡስ ብኣባላት ጸጥታ መንግስቲ ሱዳን ከም እተራሰየት ተሓቢሩ። ኣብ ከባቢ ማይ ደምነት ክልተ ኣባላት ሃገራዊ ድሕነት ኤርትራ መንነቶም ዛጊት ብዘይተፈልጠ ሰባት ተዋቂዖም ሃለዋቶም ኣጥፊኦም ከም እተረኽቡ ተገሊጹ። ናብ ኤርትራ ምብጻሕ ዝፈጸመ እንኮ ዋና ጸሓፊ ውድብ ሕቡራት ሃገራት ግብጻዊ ቡጥሩስ ቡጥሩስ ቃሊ ኣብ መበል 93 ዓመት ዕድሚኡ ዓሪፉ። ዜና ብዝርዝር። ብኮሎኔል በረኸት ከረንፎት እትእዘዝ ክፍለ ሰራዊት 61 ኣታዊኡ ብፍሉይ ንገለ ላዕለዎት ወተሃደራውያን ሓለፍቲ ክውዕል ተባሂሉ ኣብ ዝተመደበ ልምዳዊ ዕደና ወርቂ ተዋፊራ ከም ዘላ ወኪላት ድምፂ መድረኽ ካብ ዞባ ሰሜናዊ ቀይሕ ባሕሪ ኣቃሊዖም። ብመሰረት ሓበሬታ ወኪላትና፣ ኮሎኔል በረኸት ምስ ምምሕዳር ስታፍ ክፍለ ሰራዊቱ ዓሊ መሓመድ ከባሪ ተሓባቢሩ ኣብታ ነዚ ፍሉይ መደብ እትዋፈር ኣሃዱ ዝጽንበሩ ኣባላት ብምምራጽ ካብ ናቕፋ ክሳዕ ቃሩራ ኣብ ዝዝርጋሕ ከባቢታት ኣብ ባህላዊ ዕደና ወርቂ ክትነጥፍ ገይሮም ከም ዘለዉ ክፍለጥ ተኻኢሉ ኣሎ። ካብቲ ተኣርዩ ዝእከብ ወርቂ ዝርከብ ኣታዊ ብቐጥታ ናብ ማሕፉዳ ውሱናት ላዕለዎት ወተሃደራውያን ሓለፍቲ ዝኣቱ ከም ዝኾነ ክግለጽ እንከሎ፣ ተረባሕቲ ናይዚ ፍሉይን ምስጡርን መደብ ዝኾኑ ሓለፍቲ መን ምዃኖም ግና ዛጊት ኣይተነጸረን ዘሎ። ኣብዚ ልምዳዊ ዕደና ወርቂ ተዋፊሮም ዘለዉ ኣባላት ክፍለ ሰራዊት 61 ዕላማ ናይቲ ወፊሮሞ ዘለዉ ንጥፈት ክፈልጡ ይግበር ከም ዘየሎ፣ ዝበዝሐ ወርቂ ዝኣርየ ሓለፋ ሞሳን ተፈላጥነትን ክወሃቦ ምዃኑ ተነጊርዎም ጥራይ ድማ ኣብዚ ናይ ራስያ ተግባር ይሃልኩ ምህላዎም ተፈሊጡ። ኣባላት ናይታ ኣብ ልምዳዊ ዕደና ወርቂ ወፊራ ዘላ ፍሊት ኣሃዱ ናይ ክፍለ ሰራዊት 61 ዝኣረይዎ ወርቂ ብልክዑ ከቕርቡን ከይሓብኡን ካብ ዝብል ሓሳብ ኣብ ምድንጋጽን ምልላይን ካብ ዝደቐቑ ክሳብ ዝዓበዩ ምንቅስቓሳት ኣባላት ናይቲ ኣሃዱ ዝሰርሑ ሰለይቲ ተጸንቢሮማ ምህላዎምን ክርዳእ ተኻኢሉ ኣሎ። መንግስቲ ኤርትራ ኣብ ልዕሊ ልምዳዊ ዕደና ዝነጥፉ ተራ ዜጋታት ከቢድ ቀይድን መቕጻዕትን ከተግብር ዝረአ እኳ እንተኾነ፣ ንጽላት ዕደና ከም ናይ በይኑ ሕዛእ ተወሲዱ ልዑል መጠን ገንዘብ ክኽዝንን ሕሉፍ ተመኣዛዝነት ንዘለዎም ወተሃደራውያን ሓለፍቲ ኣብ ዘይሕጋዊ ንጥፈታት እንዳወፈረ ተመሳሳሊ እትዋት ከዛይድን እዩ ዝረአ። ኣዛዚ ክፍለ ሰራዊት 61 ኮሎኔል በረኸት ምስ ደረጃ ስልጣኑ ኣብ ዘይዳረጉ ተግባራት ክዋሳእን ብወተሃደራዊ ማዕርግ ልዕሊኡ ንዝኾኑ መራሕቲ ክጸሉን ዝረአ ኮይኑ፣ ምስ ቤት ጽሕፈት ፕረዚደንት ዘለዎ ቅርበት ካብ ግዜ ናብ ግዜ እንዳረጎደ ክመጽእ ጥራይ ዘይኮነ፣ ዝረኽቦም ሓለፋታት እውን ቀይዲ ተሳኢንዎም ከም ዘሎ እዩ ዝሕበር። እቲ ኣዛዚ ክፍለ ሰራዊት ኣብ ጥቓ ህንጻ ሃገራዊ ምድሕን ኮርፖሬሽን ኤርትራ ንዝተወገነሉ መንበሪ ገዛ ልዑል ወጻኢታት ብምግባርን ነጻ ጉልበት ሃገራዊ ኣገልግሎት ብምጥቃምን ከም ዝጸገኖ እዩ ዝግለጽ። ኮሎኔል በረኸት ብውልቁ ዘመሓድሮ ቤት ማእሰርቲ ኣብ ከባቢ ናቕፋ ደኪኑ ዝርከብ በዓል ስልጣን ኮይኑ፣ ካብ ቃሩራ ክሳዕ ፖርት ሱዳን ኣብ ዝርጋሕ መርበብ ንግዲ ልዑል ጽልዋን ገዚፍ እጃምን ወኒኑ ጥራይ ዘይኮነ፣ ዋንነቱ ብዝኾነት ላንድ ክሩዘር ገይሩ ክሳብ ሓሙሽተ ሰባት ጽዒኑ ንሱዳን እንዳስገረ ካብ ነፍሲ ወከፍ ጉዕዞ ከባቢ 1 ሚልዮን ናቕፋ የኻዕብት ምህላዉ እዩ ዝሕበር። ኣብ ምስግጋር እቶም ናብ ስደት ዘምርሑ ኤርትራውያን ተዋፊሮም ነብሶምን ህግደፍን ምንጪ ልዑል ኣታዊ ዝኾኑ ዘለዉ ገለ ላዕለዎት ወተሃደራውያን ሓለፍቲ መርበባት ስርሖም የስፍሑ ከም ዘለዉ ዝፍለጥ ኮይኑ፣ ኣብዚ እዋን እዚ ድልዱል ናይ መጓዓዝያ ኣገልግሎት ብምቕራብን ናይ መጻንሕን ምውፋርን ትሕቲ ቅርጺ ብምውዳድን ንመስመር ቃሩራ ፖርት ሱዳን ከም ቀንዲ መሰጋገሪ ክጥቀሙሉን ነዚ ክውን ንምግባር ድማ ንጎርጉሱም ሆቴል ከም ውሑስ መጻንሒ፣ መራኸብን መበገስን ቦታቶም ክሰግሩ ልዑል መጠን ገንዘብ ዝኸፍሉ ዜጋታት ሓዚኦሞ ከም ዘለዉ እዩ ክሕበር ጸኒሑ። ካብ ከተማ ካርቱም ናብ ኤርትራ ዝነበረት ኣውቶቡስ ብኣባላት ጸጥታ መንግስቲ ሱዳን ከም ዝተራሰየት ወኪላት ድምፂ መድረኽ ካብ ሱዳን ኣቃሊሖም። ብመሰረት ሓበሬታ ወኪላትና፣ እታ ኣውቶቡስ ብ13 ለካቲት መደኒ ኣብ ዝጽዋዕ ከባቢ ምስ በጽሐት ብኣባላት ጸጥታ መንግስቲ ሱዳን ደው ክትብል ተገይራ ውልቃዊ ንብረት እቶም ኤርትራውያን ገያሾ ከም እተዘምተ ክፍለጥ እንከሎ፣ ጥረ ገንዘብን ወርቅን እቶም ኤርትራውያን ብምሉኡ ከም እተመንዝዐ ክርዳእ ተኻኢሉ። እቶም ኤርትራውያን ንሕክምና ንመቕርቦም ክበጽሑ ናብ ከተማ ካርቱም ዝቐነዩ ኮይኖም፣ ብሕጋዊ ኣገባብ ናብታ ሃገር ዝኣተውን ርቱዕ ሰነዳት ሒዞም ዝነበሩን እኳ እንተኾኑ፣ ኣብዚ ሓላፍነታዊ ተግባራት ተዋፊሮም ከም ዝርከቡ ዝውቀሱ ኣባላት ጸጥታ መንግስቲ ሱዳን ግና፣ ንመሰልን ድሕነትን እቶም ኤርትራውያን ገያሾ ረጊጾም ነቲ ተግባር ከም ዝወዓሉ ወኪላትና ይሕብሩ። እቶም ናይቲ ተግባር ግዳያት ዝኾኑ ዜጋታት ሻቡ ናብ ኣብ ካርቱም ዝርከብ ኤምባስን ኣብ ዞባ ከሰላ ዘሎ ክፍሊ ቆንስልን ሃገሮም እኳ ንሓገዝ እንተደወሉ፣ ዜግነታዊ ድሕነቶም ብሰብ መዚ እቲ ኤምባስን ቆንስልን ኣድህቦ ክወሃቦ ከም ዘይተራእየ ክፍለጥ ተኻኢሉ ኣሎ። ብኣባላት ጸጥታ መንግስቲ ሱዳን ብቐጻሊ ዝብደሉን ዝራሰዩን ኤርትራውያን ገያሾ ንኹነታቶም ኣመልኪቶምን ናብ መንግስቲ ኤርትራ ዘቕርብዎ ጥርዓናት ተኸዲኑ ክሓልፍ ከም ዝድለዮም ዝተፈላለዩ ወገናት ዝሕብሩ። ኤምባሲ ኤርትራ ኣብ ሱዳን ድሕነትን ክብረትን ዜጋታቱ ብዙሕ ከም ዘይጽዕት፣ በንጻሩ ኣብታ ሃገር ንዝርከቡ ኤርትራውያን ግዱድ ግብሪ 2% ንኽኸፍሉን ኩለንትናዊ ቅሩብነትን መንግስቶም ግሉጽ ክገብሩን ቀጻሊ ጠለባትን ጸቕጥታትን ክጽዕን ይረአ ምህላው እዩ ዝውቀስ። ኤምባሲ ኤርትራ ኣብ ሱዳን ካብ ኣብ ካልኦት ሃገራት ዝርከባ ኤርትራውያን ኤምባሲታት ብዝተዓጻጸፈ ልዑል መጠን ገንዘብ ዘኻዕብት ዘሎ ኮይኑ፣ ናይዚ ምኽንያት ዶብ ሰጊሮም ናብ ሱዳን ዝኣትዉ ሓያሎ ኤርትራውያን ስደተኛታት ንመውፅኢ ፓስፖርት ዝኸፍሎ መጠን ገንዘብ ልዑል ስለ ዝኾነ እዩ። መንግስቲ ኤርትራ ኣብ ዝተፈላለያ ሃገራት ኣፍሪቃ ኣብ ልዕሊ ዝርከቡ ኤርትራውያን ብኣባላት ጸጥታን ካልኦት ወገናትን ብዝወርድ በደል ክሓምምን ክሕለቕን ስለ ዘይረአ፣ ኤርትራውያን ስደተኛታት ወገን ከም ዘይብሎም እንዳተወስዱ ግዳያት ዝተፈላለዩ ዓመጻትን ኣድልዎን ይኾኑ ከም ዘለዉ እዩ ዝሕበር። ኣብ ከባቢ ማይ ድምነት ክልተ ኣባላት ሃገራዊ ድሕነት ኤርትራ መንነቶም ዛጊት ብዘይተፈልጠ ሰባት ተወቂዖም ሃለዋቶም ኣጥፊኦም ከም እተረኽቡ ምንጭታት ድምፂ መድረኽ ካብ ዞባ ማእከል ሓቢሮም። እቶም ብ13 ለካቲት ብነበርቲ እቲ ከባቢ ዝተረኽቡ ኣባላት ሃገራዊ ድሕነት ኩነታቶም ተኣፋፊ ምንባሩ ንሕክምናዊ ረድኤት ድማ ሻቡ ናብ ሕክምና ክውሰዱ ከም እተገብረ ምንጭታትና ኣረዲኦም። መንግስቲ ኤርትራ ኣብ ልዕሊ እቶም ኣባላት ሃገራዊ ድሕነት መጥቃዕቲ ዝፈጸሙ ወገናት ንምቕያድ ኣብ ድርፎን ከባቢኡን ሰፊሕ ግፋን ጽዑቕ ኮለላን ከም ዘካየደ ክፍለጥ እንከሎ፣ ብጥርጠራ ዝተኣስሩ ዜጋታት ክህልዉ ከም ዝኽእሉ ይእመት። ኣባላት ስለያን ሃገራዊ ድሕነትን ኤርትራ ኣምሳያ ናይቲ ኣብ ልዕሊ ንጹሃን ዜጋታት ዘውርድዎ ዘለዉ ቀጻሊ ዓዛብ፣ ካብ ህዝቢ ዝረአ ዘሎ ጽላኣትን ብዝተበደሉ ወገናት ኣብ ልዕሊ እቶም ኣባላት ዝወርድ መጥቃዕትታት እንዳዛየደ ይመጽእ ከም ዘሎ እዩ ዝንገር። እዚ ናይ 13 ለካቲት ፍጻመ ነጸብራቕ ናይቲ ህዝቢ ኣብ ልዕሊ ገለ ገበርቲ እከይን ዓመጽትን ንጹሃን ዜጋታትን ክፍጽሞ ይተብዕ ከም ዘሎ ዝግለጽ ግብረ መልሲ ከም ዝኾነ ዘገንዘቡ ምንጭታትና፣ እዚ ነቶም ምስ ህግደፍ ተጸጊዖም ንጸገም ሃገርን ህዝብን ዘዛይዱ ዘለዉ ወገናት ቀጥታዊ መጠንቀቕታ ከም ዝኾነ ኣስሚሮምሉ ኣለዉ። ገለ ኣባላት ጸጥታን ሃገራዊ ድሕነትን ኤርትራ ካብ ግቡእ ሓላፍነቶም በኺሮም ኣብ ምዝማት ውልቃዊ ንብረት ዜጋታት ይወፍሩን ህይወት ንጹሃት ወገናት ይሕስሙን ምህላዎም ብተደጋጋሚ ዝግለጽ ኮይኑ፣ በዚ ብዝጓሃዩን ዝተሰምዖምን መቕርብን ስድራ ቤትን ተበደልቲ ዝውሰድ ዘሎ ሕነ ናይ ምፍዳይ ተበግሶ ይሕይል ምህላው ይንገር። ኣባላት ሃገራዊ ድሕነት ንንብረት ናይቶም መሰረት ብዘይብሉ ክስታት ጠቂኖም ዝኣሰርዎም ነጋዶን ሰብ ንዋትን ናብ ውልቃዊ ረብሓኦም ከውዕልዎ ምርኣይ ተለሚዱ ኣብ ዘለወሉ እዋን፣ ጎኒ ጎኒ ናይዚ ጽላኣት ዝደፍኦ ህዝባዊ ነድሪ ተግባራውነት ክለብስ እዩ ዝረአ ዘሎ። ናይ መወዳእታ ዜና። ናብ ኤርትራ ምብጻሕ ዝፈጸመ እንኮ ዋና ጸሓፊ ውድብ ሕቡራት ሃገራት ግብጻዊ ቡጥሩስ ቡጥሩስ ቃሊ ብሰሉስ 16 ለካቲት ኣብ መበል 93 ዓመት ዕድሚኡ ዓሪፉ። ህዝቢ ኤርትራ ነጻነቱ ወግዓውነት ንምልባስ ረፈረንደም የካይደሉ ኣብ ዝነበረ እዋን፣ ኣብታ ሃገር ዝበጽሐ ቡጥሩስ ቃሊ ኣብ ሆስፒታል ካይሮ ሕክምናዊ ረድኤት ክረክብ ድሕሪ ምጽንሑ እዩ ዓሪፉ። ህዝቢ ኤርትራ ነዊሕን መሪርን ብረታዊ ቃልሲ ኣካይዱ ልኡላውነቱ ብፍትሓዊ ረፈረንደም ከም ዝዓተረ ንምምስካር ሰንደቕ ዕላምኡ ኣብ ቅርዓት ማእከላይ ቤት ጽሕፈት ውድብ ሕቡራት ሃገራት ኣብ ዝሰቐለሉ እዋን እውን ነቲ ወግዓውነት ዘውሓሰ ቡጥሩስ ቡጥሩስ ቃሊ ናይ መጀመርያ ኣፍሪቃዊ ዋና ጸሓፊ ውድብ ሕቡራት ሃገራት እንዳተባህለ እዩ ዝዝከር። ኣብ 1992 ዓለማዊ ስርዓት ካብ ክርፍስ ክልተ ደንበታት ወፂኡ ብርእሰ ሓያል ሕቡራት መንግስታት ኣሜሪካ ኣብ ዝተወነነሉ መሪሕነት እቲ ውድብ ዝተረከበ ቡጥሩስ ቃሊ ኣብቲ ን5 ዓመታት ዝኸደ ስልጣኑ ምስ ጽልዋን ድንደናን ምዕራባዊ ዓለም እንዳተራጸመ ብኣብነት ዝጥቀስ ኣስተዋጽኦ ከም ዘበርከተ እዩ ዝሕበር። ዋና ጸሓፊ ውድብ ሕቡራት ሃገራት ነበር ቡጥሩስ ቡጥሩስ ቃሊ ኣብ ናይ ጎልኡ ብዝሰዓበ መስበርቲ ኣብ ትሕቲ ጥቡቕ ሕክምናዊ ክንክን ድሕሪ ምጽናሕ እዩ ዕድመ ጸጊቡ ዓሪፉ ዘሎ። ዜና ኣብዚ ይፍጸም። ሓውኹም ኣብ መከራኹም መማቕልትኹም ኣቡነ መቃርዮስ እየ። ምሕረቱ ንመን ከም ተገልግሉ ወስኑ፣ ምስ መን ከም እትነብሩ። ኣነን ቤተይን ንእግዚኣብሔር ከነገልግል መሪጸ ኣለኹ ኣብ ቤቴል ክነብር። ሰማዕተይ ኩልኹም ኤርትራውያን ኣሕዋተይን ኣሓተይን፣ ኣብ ሓሙሽተ ክፍለ ዓለማት እትርከቡ ንኹልኹም መልእኽተይ ይብጻሕኩም። እዚ ጉዳይ እዚ ብቤተክርስትያን ይጀምር እምበሪ ንምልእቲ ኤርትራ ዝኸውን እዩ። ሓዊ ባርዕ ክለዓል ከሎ ንኹሉ እዩ ዘሕርር። ቅድም ቅድም ንፈልጥና፣ ነቲ ንቑጽ ግን ብኡ ገይሩ ነቲ ርሑስ ከኣ የሕርሮ እዩ። ሕጂ እዚ ኣብ ቤተክርስትያንና ወሪዱ ዘሎ ጉዳይ እዩ። ኣብ ቤተክርስትያንና ወሪዱ ዘሎ ጉዳይ ሎሚ ኣብ ክርስትያን፣ ጽባሕ ካባኹም ኣብ ኣስላም ክመጽእ እዩ። ቀስ ብቐስ እዮም ዝለዓሉ ዘለዉ። ስለዚ ኩልና ሓቢርና ንለዓል። ኣቦታትና ኣብ ሓዘኖምን ኣብ ሓጎሶምን ኣይተፈላለዩን። ክጽልዩ ከለዉ ኸዓ ነናብ መጸለይ ቦትኦም ይኸዱ። ሕጂ ተላዒሉ ዘሎ ናይ ፓትርያርክ ጉዳይ ብርእሱ ንቑረጾ፣ ካብኡ እንድሓር ነቲ ኣካል ኣይንስእኖን እዩ። ሰብ እኮ ገጹ እንተተጎልቢቡን ድምፁ እንተዘይተዛሪቡን ኣይልለን ኣይፍለጥን እዩ። ኣንገት ቆርጦ ጤና ይስጥ ዝበሃል ምሳሌ ኣምሓርኛ ኣሎ። ክሳዱ እንድሕር ተቖሪጹ ደኣ እንታይ ክኸውን? ብፓትርያርክ ንጀምሮ እዩ ተባህለ። ኣነ ኣይትተሃወኹ እየ ዝብል ነይረ። ሓደ መዓልቲ ምሸት እቲ መንግስቲ ወኪልዎ ነበረ እሞ ንመንግስቲ ዝኸድዐ ስልኪ ደዊሉ፣ ንምንታይ ኣብቲ ናይ ፓትርያርክ 18 ክፍርሙ ከለዉስ ዘይፈረምካ ኢሉኒ። ስለ ዘይኣመንኩሉ። እንታይ ኾንካ ዘይትኣምነሉ? We are not ripe for that. ናብኡ ኣይበጻሕናን። መጀመርያ በብዝሓዝናዮ ስልጣን ነፍሪ እሞ ካብኡ ወይ ካብ ገዳማት ወይ ካብ ማእኸልና ንሸውዮ። ትህወኽ ኣለኻ ኣከለ ኢለዮ። ትህወኽ ኣለኻ፣ ተሃዊካ ፓትርያርክ እንተሸምካ እሞ እንተተንኪኻዮ ኣብ ዓለም ዘጋልጸካ መጀመርያ ኣነ እየ ኢለዮ። ከመይ ኢሉኒ? ፓትርያርክ እንድሕር ተሸይሙ ኣይትንኮን እዩ፣ ኣይትንኮን እዩ ኢለዮ። ኣይሰምዓንን። እንታይ ከም ዝኾነ ይፈልጥን። እወ ምሸት እዩ ነይሩ እሞ ምናልባት ሱነት ሙቕ ኢልዎ ክኸውን ይኽእል እዩ። ኣይሰምዓንን። እቲ ነገር ከዓ ኮይኑ ብታህዋኽ ንዛረብ ዘለና ብቅዱስ ፓትርያርክ እንጦንዮስ ጉዳይ እዩ። ቅዱስ ፓትርያርክ እንጦንዮስ ሽሙኒ ኣይበሉን። ኣብቲ ሽመት እውን ቪቫ ንግበሮ ስቁልና ብከሎ ኣይኮነን፣ ብድምፂ ይኹን እዮም ዝበሉ። ንሶም እኮ ፈላሲ እዮም። ሓንቲ ፃቢታ ተደሪሮም እዮም ዝሓድሩ። ሕጂ እውን ንሳ እያ። ንሃገርና ንዛረብ ዘለና፣ ንቤተ ክርስቲያን ክብሪ ሃገር። ኣሕዋተይ ኩልኩም ስምዑ። ኣሕዋተይ ክብለኩም ከሎ እዚ ዛኩም ክዝብል መጀመርያ ቅዱስ ባሲልዮስ ናይ ኢትዮጵያ ፓትርያርክ ምስ ተሾሙ ኣብ ግብፂ ነይሮም። ሓደ ሓወይ ወዲ ተንቤን እዮም፣ ሸኽ መሓመድ ዓብድርሕማን ይበሃሉ። ቸኮላታ ሒዞምሎም መፂኦም ተሓጒሶም። ዓድና ርእሳ ክኢላ ኢሎም። ስለዚ ተመልከቱ፣ ሎሚ ኣብ ፓትርያርክ በፂሑ ኣሎ፣ ጽባሕ ኣብ ሙፍቲ ኤርትራ ክበጽሕ እዩ። እቲ ነገር ቀስ ብቐስ እዩ ዝመጽእ ዘሎ። መንግስቲ ስርሑ ኣለዎ። ኣነ ክነግሮ ኣየድልዮን እዩ፣ ግን በቲ ንእሽተይ ዓቕመይ ክዛረብ። መንግስቲ ወሰን ይሕሉ፣ ባእዲ ከይኣቱ። መንግስቲ ፖሊስ ኣለዎ፣ ማእኸል ከተማ ሁከት ከይኸውን። ኣብ ቤተ ክርስቲያን ኣብ ናይ ጸሎት ግን ኣይኣቱን እዩ። እቲ ዘረባ ንዘረባ ዘረባ የምጽኦ፣ ንሓመድ ድጉሪ የውፅኦ ልቦታትና። ሓደ መዓልቲ ግራጅማት ደርጊ ክለዓል ከሎ እንታይ ገይረ? ናብቶም ሰብኣይ የብፅሕ እዩ ዝብል ሰብ ምስ ረኸብኩ ስማዕ ኢለዮ። ዓብዪ ሰብ እዩ። ኣብቲ ሰብ ኣይኮነን እቲ ጉዳይ፣ ኣብቲ ጉዳይ የዛረበኩም። ናይ ወፃኢ ጸላኢ እንተመፀኩም ጦር ሰራዊት ይከላኸል እዩ። ናይ ከተማ ውሽጢ ጸላኢ እንተተላዕለኩም ፖሊስ ኣለኩም ኢለዮ። ናይ ድኻ ንብዓት ኣንቢዕኹም እንተኾንኩም ግን ናይ ድኻ ንብዓት ሓላዊ እግዚኣብሔር ተጠንቀቁ ኢለዮ። ዝነገረኩም ዘለኹ ከዓ ስምዑ እሞ፣ ቤተ ክርስቲያን እኮ ናይ ሰብ መጸለይ ትኹን እምበር በዓል ንብረታ ባዕሉ መድኃኔ ዓለም እዩ። ከመ ትርአዩ ቤተ ክርስቲያኑ ለእግዚአብሔር እንተ አጥረያ በደሙ ዝበለ ቅዱስ ጳውሎስ ኣብ ግብረ ሐዋርያት 20 ምዕራፍ 28 ቁጽሪ በዓል ንብረት ኣለዋ። ንሕና ዕሱባት ናይ እግዚኣብሔር ጓሶትና። ሕጂ ምስ እግዚኣብሔር ኢኹም ትበኣሱ ዘለኹም ስምዑ። ንኣኻትኩም ናይ መንግስቲ ሰባት እየ። ኣብ ግብሪ ሐዋርያት ምዕራፍ 5 ነቶም ሐዋርያት ከጻብብሎም ምስ ጀመሩ፣ ገማልኤል ዝበሃል ካብቶም ኣይሁዳውያን ምሁር ተላዒሉ፣ ኣቱም ነዞም ሰባት መውፅዎም ኢሉ፣ ኣንቱም ሰብ እስራኤል ተጠንቀቁ። ቅድሚ ሕጂ እከለን እከለን ተላዒሎም ኣይቀንዖምን እዩ። እዚ ስራሕ እዚ ናይ ሰብ እንተኾይኑ ክጠፍእ እዩ፣ ናይ ኣምላኽ እንተኾይኑ ከዓ ኣይጠፍእን። ምስ እግዚኣብሔር ትበኣሱ ከም ዘለኹም ከይትቁጸሩ ተጠንቀቁ ምስ በሎም፣ ለባማት ኣርሒቆም ተመልከትቲ ሕራይ ኢሎሞ። ስጋዕቲ ካባይ ዝበልጽ ዝፈትወኩም ዝሓስበልኩም ዝመጽእ እቲ ዘረባ ይስምዑ። ናይ መንግስቲ ሰባት ኣእዳውኩም ኣውፅኡ ካብ ናይ እምነት፣ ንኣኻትኩም ዘይኮነ ነቲ ሃገር ነፃነት ከይተተንክዩልና። ንሕና ንብለኩም ዘለና ደወይናሃ ለባቢሎን ወኢተፈወሰት፣ ርፒኑ את ባቤል ולא נרפתה በለ። ንነግረኩም ኢና ዘለና፣ ኢድና ግን ኣይንሕጸብን ኢና። ኣፍንጫ እንተተሃርመት ዓይኒ ስለ ትነብዕ፣ ዓጽምናን ስጋናን ኢኹም። ይነግረኩም እየ ዘለኹ፣ ርሓቑ። እወ፣ ስምዑ እሞ ክነግረኩም። ፈላጣት ኢኹም፣ እወ፣ ግን ትፈልጥዎ እኮ እቲ ኣነ ዝፈልጦ ኣይኮንኩምን። ኣብ ዓውዲ ኲናት ተዓዊትኩም ኢኹም። ብዙሕ ጠያይቲ ተኩሽኩም ኢኹም። ኣነ እውን እኮ ብዙሕ መጻሕፍቲ ንቢበ እየ። ብዙሕ መጻሕፍቲ እኮ ንቢበ እየ። ገንዘብ ተለዊጡ እንድዩ። ጽቡቕ። እሞ እንታይ ፈረየኸ? እቲ ህዝቢ ገንዘብ ድሓቢኡ ጸኒሑ ስለ ዘይኣመነኩምን ስለ ዘይፈተወኩምን እምር እኮ እዩ። ክፈትወኩም ከሎማ ገንዘቡ እናዘርገፈ ሂብኩም እንድዩ። ደቁ ሂብኩም እንድዩ። እተን ኣንስቲ ኣቦታተንን ሰብኡተንን ደቀን ሂበናኹም እንድየን። ሎሚ ገንዘብ ንምንታይ ሓቢ? ነቲ ህዝቢ ትውቀስዎ፣ ንባዕልኹም ተወቀሱ። ተመልከቱ እሞ ንምንታይ ህዝቢ ጸልኣና በሉ። ሓደ ዓብዪ ሰብኣይ ኣብ ሓዲስ ኣበባ ከለኹ ንምንታይ እተጻረፍኩ ኢሎምኒ። ዋ፣ እቶም ዝነገርኹም ካባይ ኣይፈትኹምን እሞ ግደፍዎ ንሱ ኢለዮም። ሕጂ ኣብ ቅድሚኦም ኣይነግሮምን። ውፅእ ክብል ከለኹ ንእሽቶ ሓዎም ብስጋ ረኺበ። ስምዑ ኢለዮም። እዞም ሰብኣይ ንምንታይ ተጻረፍኩ ይብሉ። ህዝቢ ጸሊእዎም ኣሎ። ስለ ተጸልኡ ተጸሪፎም። ንሶም ሓደ ነገር ክኾኑ ከለዉ ጽባሕ ንግሆ ንስኹም ካይተርፈኩምን እዩ። እቲ ናቱ ሃልሃልታ የሱ ወላፈን ደሞ እኛ ጋርም ይደርሳል ኢለዮም። ናቱ ሃልሃልታ ኸ ናበ ከም ወያ ዝበልዋ እቶም ሰብኣይ ክእሰሩ ከሎ ንሶም እቶም ሓዎም ተኣሲሮም ኣነ ኸ ወፂአ ካብ ዓዲ። እቲ ገንዘብ፣ ገንዘብ ድኹም ትደልዩ፣ ህዝቢ ኤርትራ ኹም ትደልዩ። ገንዘብ ተደሊኹም ዝረዳእኹም ሃገራት ምኽንያት ኣኽብሩለን እምበር ክበኹም እየን። ህዝቢ ግን ኣይባኹምን እየን። ዝዋጋእ ሰራዊት ኣይባኹምን እየን። ከምቲ ቀደም ከ ኣይዋጋኣልኩምን እቲ ህዝቢ እንድሕር ዘይተኣማሚንኩም። ሓደ ሰብ ስውነቱ ኩሉ ሓቢሩ ክኸውን ከሎ ክቃለስ እንተኾይኑ፣ ክሕምብስ እንተኾይኑ፣ ክጎይ እንተኾይኑ ይኽእል እዩ። እቲ ህዝቢ ስለ ዘይኣመነኩም፣ ስለ ዘጸላእኩም፣ ገንዘብ ለዊጥኩሞ ጽቡቕ፣ ሕራይ ገንዘብ ረኺብኩም፣ ህዝቢ ኸ ካበይ ክተምጽእኹም? ገገዲፍኩም ናብዚ ናብዚ እንዲ ፋሕ ጨንግራሕ ዝብል ዘሎ ኣየሐጉሰንን እየ ኣነ። ሕዙን እየ። ኣብ ዓዲ ከለኹ ረቡዕን ቀዳምን ክበኪ ውዕል ነይረ። ዋጋ መስዋእቲ እናንበብኩ ኣብ ሓዳስ ኤርትራ። ሕጂ እምበኣር ይስምዑ፣ ንተዓረቕ። ብትሕቲ ቀሚሰይ ስረ ኣለኒ፣ ሰብኣይ ከኣ እየ፣ ወዲ ሰብኡት እየ፣ ፈላሲ ስለ ዝኾንኩ እየ እምበር፣ ቃለይ ከኣ ኣይልውጦን እየ። ንስኹም ባይቶ ይንበር ኣብቲ ዓዲ፣ ብዘይ ናይ መንግስቲ ጸቕጢ ምርጫ ይገበር። ካብ ሓደ፣ ካብ ክልተ ዘይወሓዳ፣ ካብ ሰለስተ ዘይበዝሓ ፓርቲ ይንበራ ኣብቲ ዓዲ። እሰን ግን ኣብ ሃይማኖት ዘይተመርኮዛ እየን። እዚ ዘመድኩም እየ፣ ዓጽምኹም እየ፣ ተማሂርናዮ ኢና። ኣብ መጽሓፍ መሳፍንቲ ምዕራፍ 9 ወዲ ገዴዎን በቲ በቲ ከኣ ዓጽምኹም ስጋኹም እየ ኢልዎም ኣቢሜሌክ ሒዝዎም ጠፊኡ። ብሃይማኖት ዘይተመስረተ ጋንታ ይንበር። እቲ ፓርላማ ይምፃእ፣ ኣነ ከዓ ጥረ ገንዘብ ከም ትወሃቡ ይንገብርን፣ ግን ብዓይነት ንዓዲ ከም ዝመፅእ ነቲ ህዝቢ ከተሓባብረልኩም ብዝኽእለተ ይኽእል እየ። ኣብዚኣ ንሰማማዕ። ኢድኩም ካብ ናይ ሃይማኖት ኣውፁ። ሰብ ሳእኒ እግረይ ገይረዮ ዘለኹ ብእግረይ ልክዕ እዩ። ብናይ ኣሕዋተይ ኣይኮነ፣ ብናይ ኣዕርኽተይ ኣይኮነ፣ ብናተይ እዩ። እምነት ከዓ እቲ ሰብ ዘዝኣመነሉ ይግበር። ወዮም ኣቦታትና ዝበልዎ ትዝ ኢሉኒ። ሳእንኻ ማዕረ እግርኻ ኢሎም፣ እምነትካ ከም ልብኻ ይኹን። ንኩሉ ክትገብሩ እኮ ይትኽእሉን ኢኹም። ኩሉ ክሕዝ ዝብል እየ ሰብ ፋሕ ጨንግራሕ እዩ ዝብል። እምበር ሕጂ ከምዛ ዝበልናያ ሰብኡትኹም በዚ ኣይንጠራጠርና፣ ግን ትጋገዩ ኣለኹም ከዓ በዚ ከዓ ኣይንክሕድና፣ ክትኣምኑሉ ኣለኩም። ዘጋገዩ ናባኻ ክምለስ ወዲ ሓወይ፣ ክሳብ ሕጂ ንፈትወካ እየ። ፍቕሪ ናይ ግለ እዩ። ብኣኻ ስም ዝጥቀሙ ከለዉ እዝንኻ እኮ ክልተ እየን። ብዙሕ እዝኒ ይንበርካ፣ ብዙሕ እዝኒ ይንበርካ። ስምዓዮ እሞ መንፊት ከእትወሉ። ንምንታይ ክትሪኦም ኣይትኽእልን ኢኻ። ግን በቲ ኮነ በቲ ብዘመን ፕረዚደንት ኢሳያስ ኣፈወርቂ ዝተገበረ ክበሃል እዩ። ኣነ እኳ ክፅውዑን እዮም። በቲ ግዜ እቲ ካብቶም ዝቃወሙ ዝነበረ ሓደ ፈላሲ ነይሩ ክበሃል እዩ። እሱ ናይ ባዕሎም ጉዳይ እዩ። እሕብሮም ኣይኮንኩን ዘለኹ። ተጋጊዩ ዝምለስ ዓብዪ ሰብ እዩ። ተጋጊዩ ዘይምለስ ንእሽቶ ሰብ እዩ። ቆልዓ እየ ነይረ ሽዑ፣ ግን እሾኽ ብበላሓ ትፍጠር ይበሃል። ዱቼ ዱቼ ኪኖን ሳራ ሞሪ ክበሃል ከሎ ቆልዓ እየ። እሞ ሙሶሊኒ ኣይሞተን? ዱቼ ኖን ኢንጋና ማይ ክበሃል ከሎ ኣይተጋግየን ሙሶሊኒ? ኦስትርያ ምስ ሓዘ ጀርመን፣ ንሱ ከዓ ዋይ ተሎ ክበልዕ ኢሉ ኣትዩ። ህሩፍ ኢሎሞ። ኣብ ኢዱን ዘሎ ይወድቆ፣ ኣብ ኣፉን ዘሎ ይሓንቆ። ማእኸሎ ነይሩ እኮ እዩ እቲ ዝሓዞ ሙሶሊኒ ክውሰክ ክብል እዩ። ኣተርፊ ባይ ኣጉዳይ ይብሉ ኣምሓራ። ሕጂ ነግረካ ኣለኹ፣ ብኣኻ ዘመን እዩ። እቶም ሰባት ድሕሪ ተጋጊና ህዝብና ገዲፍና እንታይ ክንገብር? ንዑ ንተዓረቕ በል። እዛ ናተይ ቃል ግን ኣይትልወጥን እያ። ምስክረይ ህዝቢ ኤርትራ እዩ። ናይ ዝሓለፈ ታሪኸ ይምስክር እዩ፣ ንዝመጽእ ኸ ክምስክር ይኽእል እዩ። ሕጂ እዚኣ ትገበር፣ ዓዲ ሰላም ይኹን። እዚ ዝግበር ዘሎ ግን ገንዘብ ለዊጥና እዚ ገበርና እንተበልኩም፣ ዋላ ኣፅዋር እንተምፃእኹም ዝዋግኣልኩም ሰብ ከበሎ ፋሕ ኢሉ እንድዩ ወይ እምነት ጠፊኡ እንድዩ። ንኩልኩም እየ ዝዛረበኩም ዘለኹ። ኢደይ ግን ማይ ምስ ኣለኒ ኣይሕፀብን እየ። ሓውኹም ኣብ መከራኹም መማቕልትኹም እየ። ናብዞም ኣቡናት ክምለስ። ኣቦታት ኣቡናት ከመይ ትኾኑ ኣለኹ? ደቂስኩም ኣለኹም? ወዲኹም ዶ ቡንኩም ገና ኢኹም? ኣይ ወዲኹም ትኾኑ ኢኹም። በሉ ኸንበልኩም ስምዑ። ሃዋርያ ጳውሎስ ነቶም ሰብ ኤፌሶን ጸውዑ ዝበሎ ግብሪ ሃዋርያት 20 ምዕራፍ ፍቕዲ 27 እዩ። ኩሉ ምኽሪ ኣምላኽ ነገርኩኹም እምበር ዘስረፍኩልኩም የብለይን እሞ ካብ ደም ኩላትኩም ንጹህ ምዃነይ ሎሚ መዓልቲ እምስክረልኩም ኣለኹ። ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ ብገዛእ ደሙ ዘጽረያ ማሕበር ጐይታን ክትጓስዩ መንፈስ ቅዱስ ጳጳሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ዋ፣ ሓደ እኮ ኣታሊልኩም ነይሩ እዩ። ደሓን ንሱ ንግደፎ። ሳላ ወደበይ ካሕሳይ፣ ጀነራል ወደበይ ካሕሳይ ሕንቕ ኣቢሉ በዛ ክራባቱ ኣውፅእ ኣቢልዎ። ቀትሪ መዓልቲ፣ ለይቲ ዘይተባህለ። ሕጂ ስመሩ። ክብርኹም ሕብረትኩም፣ ጉድኣትኩም ፋሕፋሕ ክትብሉ። መዓር ክበልዕ እየ። ኣይክላ ጥዒመዮ እምበር ኣይጸገብኩን። ብሓሙሽተ ጻብዕተይ ክበልዕ እየ። ዋይ፣ ሓንቲ ኩላሶ መዓር ኣኺላትኒ። እወ፣ በብሓደ ክጽውዕኹም እዮም። እንታይ ኢኹም ትገብሩ? ንኣኹም ኮና እምበር በዓል እከለ በብሓደ እኮ ኢኹም ትፍረዱ ምስ ሞትኩም። ክርስቶስ ክጽውዓኩም ከሎ፣ እታ ዝሃብኩኻ መኽሊት እንታይ ገበርካያ ክትበሃል እያ። ሃዋርያ ጳውሎስ እኮ ኢሉና እንታይ እዩ? እንታይ ኢልዎም? ሓደ ገፋ ቢል ኣዱሊስ ኢልዎም። ማለት ኣብቲ ወርቂ ዝወፀ እንተረሓቐ ኣብኡ ኹም ትድርብዩኒ ኢልዎም። ሃዋርያ ጳውሎስ ናብ ፊልጵስዩስ ዝጸሓፎ መልእኽቱ ኣሎ። ናብ ፊልጵስዩስ ዝጸሓፎ ቀዳማይ ምዕራፍ ፍቕዲ 29 እዩ። ፍቕዲ 29 እዩ። ንሱ ኸዓ ሽዑ ንኣታቶም ሎሚ ንኣና ተጻሕፈ እዩ። እቲ ቓል ከም ዝብሎ እቲ ኣባይ ዝረአኹምዎን ሕጂ እውን ኣባይ እትሰምዕዎ ዘለኹም ገድሊ ከምኡ ዘበለ እናበጽሓኩም ሳላ ክርስቶስ ምእንታኡ መከራ ድማ ክትጸግቡ እምበር ብኡ ክትኣምኑ ጥራይ ኣይኮነን ተውሂብኩም ዘሎ። እቲ ኣብ ርእስኹም ዘሎ ቆቡዕ 200 ኣይኮነን እዩ። እቲ ኣብ ስብነትኩም ዘሎ ስልጣን ግን 2000 ዝሓለፎ እዩ። እቲ ቆቡዕ 200 ዘይኮነ። እዚ ቆቡዕ ክንረኣየሉ ይኮነን፣ ክንፍለጠሉ። ሰብ እተበደለ እንተሎ ምንቲ ክመፀና ማለት እዩ። ሓደ መዓልቲ ምሳይ ካህናት ብዙሓት ነይሮም፣ ናህና ኣይኮኑ፣ ኣብዚ ዋሽንግተን። ሓደ ሰብ ርዳእታ ደልዩ ንኣይ ፈሊጡ ጸውዐኒ፣ ንምንታይ ናይ ካህን ተኸዲነ ነይረ። ስለዚ እንታይ እዩ? ማእሰርቲ ድዩ? ቅትለት ድዩ? ወየ ደኣ ናብ ዓድና ኣይኮነን እምበር፣ ናሁ እፌንወክሙ ከመ ኣባግዕ ማእከለ ተኩላት እኮ እዩ ዝበሎም ጎይታና ነቶም ሃዋርያት። በጊዕ ጨጓር እዩ፣ ተኹላ ጨጓር እዩ። በጊዕ ላዕላይ ስኒ ይብሉን፣ ተኹላ ግን ኣለዎ። ስለዚ ከም ኣባጊዕ ማእከል ሕጂ ንስኻትኩም ሰሚርኩም፣ ዝሰመርኩም ኣለኹም፣ ዘይሰመርኩም ከ ኣለኹም። እቶም ዘይሰመርኩም ናብኦም እተው፣ ጽባሕ ንግሆ ክትሕተቱ ኢኹም። እወ፣ ዳርጋ ንግሆ በብሓደ ይጽውዕኹም ኣለዉ እቶም ናይ ጸጥታ። ንሕና እኮ ርኢኹም እዚ ፋይልኩም ዝኾነ እንተኾነ ዝበሉ እንተበሉ ቀጥ ኢልኩም ጽንዑ። ከኽብርኹም እዮም እንድሕር ቀጥ ኢልኩም ጸኒዕኹም። ብኻቶም ናይ ቅድም ኣይኮኑን ዝበሉ ብኣጸንዑ ነይሮም። ድሓር ከኣ ሓደ ካባኻትኩም ካብቶም ቅዱስ እንጦንዮስ ዝሸምዎ፣ ናይ ቅዱስ እንጦንዮስ ስልጣን እንድሕር ዘይፈሊጥኩም፣ ኩልኹም መማህራን ኢኹም እምበር ኣቡን ዝበሃል ቃል ኣብ ቤተክርስትያን ኣይትጽውዑን ኢኹም። ብህይወትኩም ኣይትጽውዑ፣ ሕጂ ትጽውዑ። ስልጣን ናይ ቅዱስ እንጦንዮስ፣ ፓትርያርክ እንጦንዮስ እንተ ደኣ ፈሊጥኩም ግን እወ። ዝገርም እኮ እዩ። ኣንገት ሳይቀና ጎተና በለ። ገና ሰንበት ሸይሞምኹምስ ሰሉስ ክትክሕድዎም? ኣብ ቅድሚ ታሪኽ እኮ ኣቲኹም ኢኹም፣ ፈተኹም ኣይፈተኹም። ኣነ ንባዕለይ እኮ ንሱ እዩ ዘገድደኒ ዘሎ። እሞ ነቲ ዝሸመኩም ሰብስ ከሓዲ ክትብሉ፣ መናፍቕ ክትብሉ? ኣታ ኣቦታትና እኮ ይዛረቡ እዮም። ማይ ዝሰተኻሉ ሩባ፣ ጋብላ ወይ ዔላሲ ጸጸር ኣየተእትወሉን ኢኻ። እንተኾነ እቀቦ እናበልኩም በልኩሞ። ካብኡ ተረፈስ ግልብጥ ወይ ሓለቓኹም ዮፍታሄ እኮ ብኽራባቱ እኮ ተሓኒቑ ወፅዩ። ብኽብሪ እትዮም እናዓለሉስ ክወፁ ከሎ ኣውፅዮሞ። ኣብ ምድሪ እዚ እዩ። ኣብ ሰማይ እኮ ንስኻትኩም ከኣ ከማ ክትበሃሉ ኢኹም። ገብር ምእመን ክበሃል ከሎሲ ክትኣትዉ ትኽእሉ ኢኹም። ደሓር ከኣሲ ከምኡ ቅዱስ ጳውሎስ ዝበሎ፣ እስመ ኣልቦ ዘኣምጻእነ ውስተ ዓለም ወኣልቦ ዘልክ ነሢኣ እምኔሁ። ካብዚ ዓለም እንታይ ሒዝኩም ክትከዱ ኢኹም? ቀዳማይ ነገር ፈለስቲ ኢኹም። ፈለስቲ ኢኹም። መዓርግ ጵጵስና እንተኾነ ካብ ፈለስቲ ቦታ ኣይወጻእኩምን። እንታይ እዩ ካብዛ ዓለም ተወሰድናዮ እኮ እታ 3 ሜትር ኣቦጀዲድያ መግነዝ ግፍዕ እንተበለ ኸዓ ሳንዱቕ እዩ። ሕና ኣይንርእዮ ኣይንሰምዖን ኢና። እሞሲ ሓውኹም ክትከድዑ፣ ዝሸመኩም ክትከድዑ፣ ኪድ ደባሕ በለ ኣንሰበታይ። እንታይ ኮንኩም? ፈለስቲ እኮ ቀደምስ ተረርቲ እዮም ነይሮም። ንስኻትኩም ትፈልጥዎ ኢለ ተስፋ እገብር እየ፣ ግን ክነግረኩም። ካብ ብሉይ እንተምጻእና ኤልያስ እዩ። ኤልያስ ነቢይ ኣቦኡ ይንፈልጦ፣ ኣዲኡ ይንፈልጥ ንሕና። ካብቶም ገለዓድ ዝመጹ ማዕቦ ምስራቕ ዮርዳኖስ ዝነበሩ እዩ። ንኣክዓብን ሰበይቱን። ኣክዓብ እኳ ወዲ ዓምሪ ንጉስ ይኹን እምበር፣ ወይ ኣይዋጋ ወይ ኣይሸሽ፣ ኣይሞት ኣይጥዑይ። ሰበይቱ ግን ጓል ኤትበዓል ንጉስ ናይ ጺዶን እኮ እያ፣ ኤልዛቤል። ከምኡዮ ኣብታ ዓድና ነይረን ኣደይ ዝበሃላሲ፣ ዋይ፣ እዚ ገዛ እኮ ዝደንበ ንሕና ከይመጻና ዒባ ይወድቆን ነይሩ ይብላ ነይረን በሉ። እንታይ ማለት እዩ? ገዝሚ ሒዘን ግን ኤልዛቤል ከኣ ጓል ንጉስ እያ። ግን ኤልያስ ይመጽእ፣ ሕያው እግዚኣብሔር ዘቆምኩ ቅድሜሁ ይብሎ። ኣምላከ እስራኤል ዘቆምኩ፣ ሓይ ኤሎሂም ኣሸር ኣኒ ዖመድ ለፋናቭ። ብእብራይስጢ ሆቨ ማለት ብእንግሊዝኛ ፕረዘንት ማለት እዩ። እግዚኣብሔር፣ ህያው እግዚኣብሔር ኣምላከ እስራኤል፣ እቲ ኣነ ኣብ ቅድሚኡ ደው ኢለ ዘለኹ እዩ። እቲ ተኣምር ሰሪሕዎ እዩ። 3 ዓመትን መንፈቕን ድርቂ ኣብ እስራኤል ወዲቑ እዩ። ኣብ ዓድና እውን ሓሓሊፉ ይመጽእ ኣሎ እኮ። ብዘበነ ሓዲስ ከ እንታይ ኮነ? ዘበነ ሓዲስ እንተደሊና፣ ቅዱስ ኣምብሮስዮስ ናይ ሚላኖ ኣቡን እዩ። ቴዎዶስዮስ ዓቢ ንጉሰ ነገስት ናይ ምስራቕ ኣውሮፓ እዩ ብምልኣ። ኣብ ተሰሎንቄ 3000 ሰባት ሰላማዊ ሰልፊ ገይሮም በቱ ናቱ ወኪል ይቕተሉ። ኣምሓራ እንታይ ይብሉ? ምላጭ ቢያብጥ በምን ይበጡ፣ ውሃ ቢያንቅ በምን ይውጡ ነው። ንጉሰ ነገስት መን ክኸስስ? ቤተክርስትያን ትለዓል። እቲ ንጉሰ ነገስት ቤተክርስትያን ክጽሊ ዝመጽእ ቅዱስ ኣምብሮስዮስ ኣብ ማዕጾ ደው ኢሉ፣ ኣብ ዘለኻዮ ደው በል፣ በዚ ደም ተመሊኡ ዘሎ ካባ ተኸዲንካ ቤተ እግዚኣብሔር ኣይትኣቱን ኢኻ፣ ነቶም ሰባት ፍርዲ ውፅኣሎም ኢሎ። ኣነ ንኽልቲኦም እየ ዘድንቖም። እቲ ኣቡን ግቡኡ ክገብር፣ እቲ ከዓ ንድሕሪት ተመሊሱ ንጉሰ ነገስት እኮ እዩ። ንስሓ ምስ ኣተወ ግን ንጉሰ ነገስት ቴዎዶስዮስ ምስ ሞተ ዝገበሮ መልቀስ እቶም እንግሊዝኛ ትኽእሉ ኣብቲ ኤስተርን ራይተር ዝበሃል ኣንብብዎ። እዚ ኣብ ሚላኖ ይኹን ንኺድ ከዓ ንቁስጠንጥንያ። ቅዱስ ዮሃንስ ኣፈወርቂ ነታ ንግስቲ ቤተ እግዚኣብሔር ከይትኣትዊ ከይትቆርቢ ምስ ምእመናን ከይትዛረብ ኢሉ ኸልክሉ። ነታ ንግስቲ ብድሕሩ ኸ ዝኾነ ደሎ ወ ንኺድ ንዓዲ እንግሊዝ ኣብኣ ከለኹም ግዲ ብልኩምን ቲኬት ኣይትቆርፁ፣ ፓስፖርት ቪዛ የድልየኩምን ሒዘኩም ክኸይድ። መበል 1300 ቶማስ ቤከት። ቶማስ ቤከት ናይ ሄነሪ ካልኣይ ቻንስለር ኣማኻሪ እዩ ነይሩ። ሕጂ ኣብ ዝኸዱ ኸዱ ሓመሳ ይኸዱ፣ ፈረስ ይጋልቡ ብሓንሳብ። ማለት እንታይ ማለት እዩ? በኣምሓርኛ የንጉስ ኣሳሳች ማለት እዩ። ኣብ ኲናት ክኸይድ ከሎ እቲ ንጉስ ከምኡ ተኸዲኑ ዝኸይድ ሊቀ መንኳስ እዮም ዝብልዎ። ሕጂ እቲ ኣቡን ምስ ሞተ፣ ኣይ መን ደኣ ክንሸውና ደቀይ ክብሉ ከለዉ፣ ንዓኻ ንሸመካ ኢልዎ ነቲ ቶማስ ቤከት። እንታይ ኢኻ ትብል ዘለኻ? ኣነ እኮ ገና ዲያቆን እንታይ ኣሎ መዓርግ ሓፍ ነብለካ ኢልዎ። ሓቅኻ ድኻ? ደሓር ክትጠዓስ ኢኻ ኢልዎ። You will regret for that ኢልዎ። ሸይምዎ፣ ኣሺምዎ ንጉስ እንድዩ። ደሓር ምስ ተሾመ እንታይ ገይሩ? ነቲ ኣብቲ መንበረ ጳጳስ ዝነበረ ማንካ፣ እዚ መስአ ንበሎ ወይ ከዓ እቲ እሾኽ ዘለዎ ማንካ ንበሎ፣ ፈርኬታ እዩ ናህና ቋንቋ እዩ። ካራ ብሩርን ወርቅን ዝነበረ ሽጥ ኣቢሉ ንድኻታት ሂብዎ። ድሓር ኣደ እቲ ንጉስ፣ ዋ፣ እዚ ሰብኣይ ብሓደ ለይቲ ባሕታዊ ኮይኑ ትብሎ። ሓር ሄነሪ ሴክሬተሩ ጸዊዑ፣ ኪድ ነቲ ኣርችቢሾፕ ሊቀ ጳጳስ ጸዋዓዮ ኢሉ። በቲ ግዜ እቲ ስጋዕ ሕጂ እንግሊዝ ነቲ ኣርችቢሾፕ ሂዝ ግሬስ እዮም ዝብልዎ። ነቲ ንጉስ ከዓ ልኡል እዮም ዝብልዎ። His Highness is calling ኢልዎ። ድሓር ንሱ ከዓ ሴክሬተሪ ጸዊዑ፣ ኪድ ስምዓዮ ኢልዎ። ድሓር ከይዱ፣ ኣነ መፅየ ኣለኹ፣ ይህንታ ኮንካ ኢልዎ። ኣስደሚምዎ ሄነሪ። ወይ ምልኣኽ ዝለመደ ድዩ? ከምኡ እየ ትፈልጥዎ። እንታይ እዩ ዝበሃል? ምብላዕኻ ዝለመደሲ እንተረኣየካ እምባሆቕ ይበሃል። ድሓር ኣይመፀን። ብኻልእ መዓልቲ ምስ ረኸቦ እንታይ ኢሉ? ቤከት ኢሉ። ኣቤት። እንታይ ኮንካ ብቐዳማይ ክፅዋዓካ ከለኹ ዘይመፃኻ? ልኡል ኢልዎ። ቀደም ናትካ ሓሽከር ነይረ፣ ሎሚ እኮ ናይ ካልእ ሓሽከር እየ ኢልዎ። ናይ ኢየሱስ። ተመልከቱ፣ ተመልከቱ፣ ኣብ ርእሲ ቆቡዕ ሻል፣ እዚ ኣይጠቅምን እዩ። ከምቲ ዝበልኮ ፊልጵስዩስ ብክርስቶስ ክትኣምኑ ጥራሕ ኣይኮነ ክትሞቱ እምበር ዝተባህለ። ኣቦና ኣቦ ሽኖዳ እኮ 4 ወርሕስ ኮርስ ሂቦም እዮም ነቶም ቀዳሞት፣ እቶም ዳሕሮት ደኣ እምበር። እንታይ ኮንኩም ኢኹም? ቅዱስ ጳውሎስ፣ ምንት ብከ ዘኢነሣእከ እምካልእከ፣ ኣነ እኮ ካብ ካልኦት ተማሂረ እየ እምበር ካብ ከርሲ ኣደይ ተወሊደ ኣይኮንኩን፣ ግን ዘይረስዕ ጸጋ ሂቡኒ ኣይረሳዕክዎን። እሞስ ንሓውኹም ክትከድዑ መምህራን ከለኹም ሓቢርኩም ቡን ትሰትዩ ነበርኩምን? ሰማይ ዝሃገርኩም ንስኻትኩም ከ ብርኮም ተንበርኪኩም ኣይተሾምኩምን? ሕማቕ መዓልቲ ውዒልኩም። ኣይንውዓሎ ነዚስ። ነቲ ሰብ በሉ እምበረ፣ ናይ ዝሓለፈስ ሓለፈ፣ ንድሕሪት ንመለስ። ሕጂ ከይትበላሸው ታሪኽኩም። ንሕና ኣይንገብሮን እናበሉ፣ ኣታ በቶም ሰለስተ ደቂቕ እኳ ኣይትመሃሩን? እወ፣ ንሳቶም ኣምላኽነት እዮም። ንስኻትኩም እኳ ናይ ቤተ ክርስቲያን እኮ እምነት ተዋሂበኩም እኮ እዩ። ምሒልኩም እኮ ኢኹም። እንተ ደኣ ቀጥ ኢልኩም ቆይኩም፣ ምሳኹም ኣለና። ዘልታሕታሕ ትብሉ እንተኾንኩም፣ ከም ዳጉሻ ባዕልኹም ትፈልጡ። ታሪኽኩም ይበላሾ ኣሎ። እወ፣ ክጽውዕኹም እዮም፣ ከፈራርሑኹም እዮም፣ ይቕተልኹም። من لم يموت بالسيف مات بغيره، تعددت الأسباب والموت واحد ይብል ሰብኣይ። ብኹናት ብጉራደ እንተዘይሞተስ ብዓሶ ብግዛዕ ብዕንቅርቢት እውን ይመውት እዩ። እቲ ሞት ግን ንሱ እዩ። ግን ኣመዋውታኹም ኣጸብቑ። ኩልኹም እኮ ካብ 70፣ ካብ 60 ዓመት ን65 ኢኹም። ንድሕሪ እዚ እንታይ ዕድመ የድልየኩም እዩ? እንታይ የድልየኩም ንድሕሪ ሕጂ? ወመዋእለ ዓመቲነኒ 70 ክረማት ወእመሰ በዝኀ 80 ዓም ወፈድፋዶንሰ እምእላ ጻማ ወሕማም እኮ እዩ። ስምዑኒ፣ ሕድሪ ዝህበኩም ዘለኹ ኣብዚኣ ገና ኣብ ኔው፣ ኣብ ኔው እኮ ከምኡ ይብለኒ። ከምኡ እዮም ሰብኣይ ዝበልዎ፣ ሓንቲ ማዕጾ እያ፣ ሓንቲ በሪ፣ ብየማን ብየማን ዘይብላ መሕኾሪ ኢሎም እቶም ሰብኣይ። ናይ መንግስተ ሰማያት። ናባኹም ከኣ ህዝቢ ኤርትራ ክምለስ፣ ምእመናን ኩልኹም፣ ኣስላምኩም ክርስትያንኩም፣ እዚ መጺኡ ዘሎ ኣብ ክርስትና ሃይማኖት ኣስላም ከኣ ኣይተርፈኩምን እዮም። እተምልጥሉ ነገር የብልኩምን ኢኹም። እምነት እምነት እዩ። ኣቦታትና ብሓንሳእ እኮ ነይሮም። ብሓንሳእ እዮም። ኣሕዋትና ኸኣ ብሓንሳእ እኮ እዮም ተሰውኡ። ኣነ ክውፈ እናበሉ፣ ንስኻ ኣስላማይ ኢኻ ኣይተባሃሉን። ኣብ ግንዳዕ ዝወዓልክዎ፣ 37 ይኹን 36 ሳንዱቕ ብሓንሳእ ናይቶም ስውኣት እዩ። ኣዕጽምቲ ተቐበረ፣ እቲ ሽግር ነበረ። እቶም ዝቐበሩ ስለ ተሰውኡ ሽግር ኮይኑ ግን ኣይጠፍአን፣ ተረኺቡ እዩ። ብሓንሳእ ሞይትና ኢና፣ ብሓንሳእ ተቐቢርና ኢና፣ ብሓንሳእ ንጓዓዝ። ክምስ ኣበለኩም ባዕዲ፣ ኣየ፣ ንዕቑ ክፈትወኩም እዩ። ዓድኹም እንተለያኩም፣ ፓስፖርትኩም ኣብ ዝቦኹም ጌርኩም ክትከዱ ከለኹም ግን ኩርዓት እኮ እዩ። ኣይ፣ ንኻልእ ሰብ ንዓቑ ማለት ኣይኮንኩን፣ ንባዕልኹም። ንባዕልኹም፣ ንኹልና ክብረትና እዩ። እምበር እቲ ሓደ ናብቲ ሓደ እንተኸይዱ፣ እታ ሃገር ኣይትነብርን እያ። ደሓር ከኣ እንታይ ክትኮኑ ኢኹም ኩልኹም? ኣሰለፍቲ ኢኹም ትኾኑ እምበር፣ ኣብ ዓዶም ከይድኩም ጸሓፍቲ ትኾኑን ኢኹም። ኣብ ድሕረኹም እዎ ክሳብ ኣብቶም እንድዮም እዩ ክበሃል እዩ። ዝተገበረ ጌጋ ቀደም በርባዓታት ይኣክል እዩ። ግደፉና በሉ እቶም ለባማትና። ክሳብ ክሳድ ዒቃ ጎየና ኣዛና ዓጼና ኣምጻእናዮም እናጣቓዕና እትው ምስ በሉ ናብ ወያንዳና ካብ ቤት ትምህርቲ ምንቁስ ኣበልዋ ነታ ቋንቋና። ተሓርጎትና ብገዛእ ጸባና፣ ተኾለስና ብገዛእ መኣድና፣ ኣብ ገበላ ደቀስና ብገዛእ ዓድና፣ እቲ እውን ስለ ተፈተኹም ተባሃልና ዝብል ግጥሚ ገጢመ ነይረ ሓደ ግዜ። ዓዲ ዘለዎ እኮ ዋ ኣይትፈልጡን ኢኹም። ጓስአን ዝኣመነ ሓስ ኣባጊዕ ኮልኮለን ኣብ ወፃኢ ይሓድር ይበሃል። እተን ኣባጊዕ ትኮልኮለን ናይተን ዒለ ማለተይ እየ። ጓሳ እየ ነበሩ ክፈልጠኒ። ናይተን ካልእ ክቢ እዩ ከም ሰተታ፣ ናይተን ግን ጓስአን ዝኣመና ኣባጊዕሲ ኮልኮለን ካብ ደንበ ወፃኢ ይሓድር ዝብልኹም። ንምንታይ? ሰብኣይ እንታይ ኢሉሲ፣ ዋ፣ ጉዳይ ኢሉ ኾንካ ኣሎ። እዚኣ ሓማት መን እየ ኢሉ? ብርቱዕ ሓሙካ ኣለዋ ኢሉ ወፂኡ። ነታ ምጭልወት ንብላ እያ። ሕጂ ኩርዓት ዓዲ እዩ። ብዘይ ክዳን ሙቐት፣ ብዘይ ሃገር ኩርዓት፣ ብዘይ ህዝብኻ ድምቀት የብሉን እዩ ሰብ። ስለዚ ሓደራ እየ ዝብለኩም ዘለኹ፣ ሓቢርና ንጓዓዝ። ሕጂ ስምዑ፣ ቤተክርስትያን ክትእውጅ ሓደ መዓልቲ ኣዋጅ ፖለቲካ ዘይኮነ፣ እምነት ይጠፍእ ኣሎ ኢላ ሓደ መዓልቲ ክትለዓል እያ። በብዘለኹሞ ናብዛ ዝቐርበኩም ተኣከቡ፣ ይእውጀልኩም እየ ዝብል። እቲ መንግስቲ ዕድል ሂብናዮ ኢና፣ እዚኣ ዝኣነ ዝበልክዋ ተቐቢልናያ እንተኢሉ ተቐቢልዋ፣ እንተ ደኣ ሱቕ ኢሉ ኣቐሚጥዋ፣ ተለዓሉ በል። ዋ፣ እቲ ቀደም ክስዕስዑ ከለዉ ቆልዓ እዮም እንታይ ይብሉ? ጎበዝ እየ ተለዓለ፣ ሰሙን ኣሎ በዓል ይብሉ ነይሮም። ክዓርፍ ማለት እዩ። ሕጂ ኸዓ ይነግረኩም ዘሎ። ኣብ መወዳእታ እዚ ዝዕለል ዘሎ እቶም ናይ መንግስቲ፣ እቶም ናህና ዘለዉ ዝፈጥርዎ ነገር ኣሎ። እቲ ስለ ሰለስተ ስላሴ ኢልናዮ ዘለናን ስለ እቲ ናይ ተሃድሶ ዝበሃልን ከም ሃገር ክምከሮ ስለ ዘለዎ፣ ፓትርያርክ እንጦንዮስ ወፂኦም ንሶም ኣብ ዝመርሕዎ ሲኖዶስ ክውሰን እዩ። ክሳብ ሽዑ ይጽናሕ፣ ሓደ ሰብ ከየልዕል ከልኪለዮ ኣለኹ። እዚ ዝግበር ዘሎ ሸቐጥ እኮ እዩ። እቶም ኣብዚ ክነግረኩም፣ እቲ ወዲ ኣይኣተወን ማለት ፕሬዚደንት ኢሳያስ ኣብዚ ወዲ እዚ ኣይኣተወን። እቶም ከምቱ ቅድም ነዘን ኣብያተ ክርስቲያናት ምስ መንግስቲ ኣባኢሱ፣ መንግስቲ ምስአን ኣባኢሱ ነቲ መንግስቲ ዝኸሓደ ናቱ ኮራኹር ኣለዎ። ኣይ፣ ግዲ እኮ እዩ። ጨሪስካ እኮ ይጠፍእን እዩ። ስታይ ንሱ ኸይዱ ተፈሊጡ። እቲ መንግስቲ እኳ ፈሊጥዎ። እቲ መንግስቲ ስለ ዝፈለጦ ኣነ ተሓጒሰ። ምስ መንግስቲ እውን ዘባእሰኒ ንሱ እዩ። እቲ መንግስቲ ይፈልጥ እዩ። እሱ ንግደፎ፣ ከምኡ እየ ዝበሎ፣ ወዲ ትግራይ፣ ኣየ፣ እሳማ ኣብ ለላሕድና ኣላ ዝበሎ፣ ኣብ ለላሕድና ኣላ። ኣብዚ ነጊረኩም ኣለኹ ደቂ ሃገር ኤርትራ። ኣብ ሓሙሽተ ክፍለ ዓለም ዘለኹም፣ ኩርዓትኩም ዓድኹም፣ ሙቐትኩም ክዳንኩም፣ ክብረትኩም ሓውኹም እዩ። እንተ ደኣ ኣይ፣ እንታይ እትበና? እዝነይ ከም እዝኒ ሓርማዝ ትብሉ እንተኾንኩም ግን ጽባሕ ንግሆ ክሰምዕዎ ኢኹም። ኣነ ነጊረኩም ኣለኹ። ኤርምያስ ክዛረብ ከሎ ኣይሰምዕዎን እስራኤል፣ ሃረዓ በኣም ሃጻፎን እናበሎም ከሎ፣ እታ ክፍእቲ ነገር ብሰሜን ትመጽእ ኣላ እናበሎም ኣይሰምዕዎን። ናባና ግን ብኹሉ ቦታ እዩ ዝመጽእ ዘሎ ንኤርትራ ንምጥፋእ። ኣብ መወዳእታ ፓርላማ ምስ ነበራ ኤርትራ፣ ከምዚ ኢትዮጵያ ካብ ፓርላማ ዘለዋ ምስ ኮነ፣ እቲ ናይ ዶብ ምስ ኢትዮጵያ ዘሎ ክውሰን፣ ዕርቂ ክኸውን፣ ሰላም ክኸውን እዩ። ብ92 ኣብ ኣውሮፓ ሓደ ሰብ ድሕሪ ነጻነት ኤርትራ እንታይ ኢኻ ትምነ ኢሉኒ። ኣነ ኢለዮ፣ ከም ካናዳን ዩናይትድ ስቴትስን ብመፈለጣት መንነት ጥራሕ ክንመሓላለፍ ንሕና ምስ ኢትዮጵያ ኢለዮ። እንድሕሪ ዝፈርዳ ሃገራት ተሰማሚዕና እሞ ፈሪደን፣ ንሱ ዘይንቕበለሉ ምኽንያት የብልናን። እንታይ ኢለ ቀደምሲ፣ ብሰለስተ ሽማግለ ይውዳእ ነበረ እቲ ባእስና፣ ንሳቶም ምስ ፈረዱ ንኸይድ ነበርና፣ ፍርዱ ተቐቢልና ገገዛና። እዚ እንድሕር ኮነ እቲ ባህልና፣ ተሎ ናብኡ ንመለስ፣ ርሒቕና ከይከድና ኢለ። ተባኢሱ ክልተ ሃገር ኣይነብርን እዩ። እንታይ ማለት እዩ? ምስ ጎደቦን ፍቕሪ፣ ምስ ጎረቤት ጽልኢ፣ ምንታይ ገጋ ምኽሪ ዝብልኹም ኣሎ። ተባኢስና ክንነብር። እወ፣ ሕጂ እውን እቶም ክርስትያን ኣብ ቤተክርስትያን፣ እቶም እስላም ከኣ ኣብ መስጊድን ኣብ መካን ይራኸቡ ኣሎ፣ ንራኸብ ኣለና። ግን ብዕሊ ክፍታሕ ኣለዎ። ብህይወት ተለኹ ኣነ ኣለኹ፣ ተዘይለኹ ሓደራ ሂበኩም ኣለኹ። ስብሃት ለኣብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ኣሜን። ሰላም ርገጹ፣ ሰላም ተኸደኑ፣ ሰላም ተጎልበቡ። ሓውኹም ኣብ መከራኹም መማቕልትኹም ኣቡነ መቃርዮስ እየ። ሰላም ኩኑ። ዝኸበርኩም ሰማዕትና፣ ትሕዝቶና ንምዝዛም ጽማቕ ዜናዊ ትሕዝቶ እንሆ። ብኮሎኔል በረኸት ከረንፎት እትእዘዝ ክፍለ ሰራዊት 61 ኣታዊኡ ብፍሉይ ንገለ ላዕለዎት ወተሃደራውያን ሓለፍቲ ክውዕል ተባሂሉ ኣብ ዝተመደበ ልምዳዊ ዕደና ወርቂ ተዋፊራ ከም ዘላ ወኪላት ድምፂ መድረኽ ካብ ዞባ ሰሜናዊ ቀይሕ ባሕሪ ኣቃሊዖም። ብመሰረት ሓበሬታ ወኪላትና፣ ኮሎኔል በረኸት ምስ ምምሕዳር ስታፍ ክፍለ ሰራዊቱ ዓሊ መሓመድ ከባሪት ሓቢሩ ኣብታ ነዚ ፍሉይ መደብ እትዋፈር ኣሃዱ ዝጽንበሩ ኣባላት ብምምራጽ ካብ ናቕፋ ክሳዕ ቃሮራ ኣብ ዝርጋሕ ከባቢታት ኣብ ባህላዊ ዕደና ወርቂ ክትነጥፍ ገይሮም ከም ዘለዉ ክፍለጥ ተኻኢሉ ኣሎ። መንግስቲ ኤርትራ ኣብ ልዕሊ ልምዳዊ ዕደና ዝነጥፉ ተራ ዜጋታት ከቢድ ቀይድን መቕጻዕትን ከተግብር ዝረአ እኳ እንተኾነ፣ ንጽላት ዕደና ከም ናይ በይኑ ሕዛእቲ ወሲዱ ልዑል መጠን ገንዘብ ክኽዝንን ሕሉፍ ተመኣዛዝነት ንዘለዎም ወተሃደራውያን ሓለፍቲ ኣብዚ ሕጋዊ ንጥፈታት እንዳወፈረ ተመሳሳሊ እተዋት ከዛይድን እዩ ዝረአ። ካብ ከተማ ካርቱም ናብ ኤርትራ ዝምለሱ ዝነበሩ ኤርትራውያን ገያሾ ጽዒና ዝነበረት ኣውቶቡስ ብኣባላት ጸጥታ መንግስቲ ሱዳን ከም እተራስየት ወኪላት ድምፂ መድረኽ ካብ ሱዳን ኣቃሊሖም። ብመሰረት ሓበሬታ ወኪላትና፣ እታ ኣውቶቡስ ብ13 ለካቲት መደኒ ኣብ ዝጽዋዕ ከባቢ ምስ በጽሐት ብኣባላት ጸጥታ መንግስቲ ሱዳን ደው ክትብል ተገይራ ውልቃዊ ንብረት እቶም ኤርትራውያን ገያሾ ከም እተዘምተ ክፍለጥ እንከሎ፣ ጥረ ገንዘብን ወርቅን እቶም ኤርትራውያን ብምሉኡ ከም እተመንዝዐ ክርዳእ ተኻኢሉ። እቶም ናይቲ ተግባር ግዳያት ዝኾኑ ዜጋታት ሻቡ ናብ ኣብ ካርቱም ዝርከብ ኤምባስን ኣብ ዞባ ከሰላ ዘሎ ክፍሊ ቆንስልን ሃገሮም እኳ ንሓገዝ እንተደወሉ፣ ዜግነታዊ ድሕነቶም ብሰብ መዚ እቲ ኤምባስን ቆንስልን ኣድህቦ ክወሃቦ ከም ዘይተራእየ ክፍለጥ ተኻኢሉ ኣሎ። ኣብ ከባቢ ማይ ድምነት ክልተ ኣባላት ሃገራዊ ድሕነት መንነቶም ዛጊት ብዘይተፈልጠ ሰባት ተወቒዖም ሃለዋቶም ኣጥፊኦም ከም እተረኽቡ ምንጭታት ድምፂ መድረኽ ካብ ዞባ ማእከል ሓቢሮም። እቶም ብ13 ለካቲት ብነበርቲ እቲ ከባቢ ዝተረኽቡ ኣባላት ሃገራዊ ድሕነት ኩነታቶም ተኣፋፊ ምንባሩ ንሕክምናዊ ረድኤት ድማ ሻቡ ናብ ሕክምና ክውሰዱ ከም እተገብረ ምንጭታትና ኣረዲኦም። መንግስቲ ኤርትራ ኣብ ልዕሊ እቶም ኣባላት ሃገራዊ ድሕነት መጥቃዕቲ ዝፈጸሙ ወገናት ንምቕያድ ኣብ ድርፎን ከባቢኡን ሰፊሕ ግፋን ልዑል ኮለላን ከም ዘካየደ ክፍለጥ እንከሎ፣ ብጥርጠራ ዝተኣስሩ ዜጋታት ክህልዉ ከም ዝኽእሉ ይእመት። ኣባላት ስለያን ሃገራዊ ድሕነትን ኤርትራ ኣምስያ ናይቲ ኣብ ልዕሊ ንጹሃት ዜጋታት ዘውርድዎ ዘሎ ቀጻሊ ዓዛብ ካብ ህዝቢ ዝረአ ዘሎ ጽላኣትን ብዝተበደሉ ወገናት ኣብ ልዕሊ እቶም ኣባላት ዝወርድ መጥቃዕትታትን እንዳዘየደ ይመጽእ ከም ዘሎ እዩ ዝንገር። ናብ ኤርትራ ምብጻሕ ዝፈጸመ እንኮ ዋና ጸሓፊ ውድብ ሕቡራት ሃገራት ግብጻዊ ቡጥሩስ ቡጥሩስ ቃሊ ብሰሉስ 16 ለካቲት ኣብ መበል 93 ዓመት ዕድሚኡ ዓሪፉ። ህዝቢ ኤርትራ ነጻነቱ ወግዓውነት ንምልባስ ረፈረንደም የካይደሉ ኣብ ዝነበረ እዋን ኣብታ ሃገር ዝበጽሐ ቡጥሩስ ቃሊ ኣብ ሆስፒታል ካይሮ ሕክምናዊ ረድኤት ክረክብ ድሕሪ ምጽናሕ እዩ ዓሪፉ። ህዝቢ ኤርትራ ነዊሕን መሪርን ብረታዊ ቃልሲ ኣካይዱ ልኡላውነቱ ብፍትሓዊ ረፈረንደም ከም ዝዓተረ ንምምስካር ሰንደቕ ዕላምኡ ኣብ ቅርዓት ማእከላይ ቤት ጽሕፈት ውድብ ሕቡራት ሃገራት ኣብ ዝሰቐለሉ እዋን እውን ነቲ ወግዓውነት ዘውሓሰ ቡጥሩስ ቡጥሩስ ቃሊ ናይ መጀመርያ ኣፍሪቃዊ ዋና ጸሓፊ ውድብ ሕቡራት ሃገራት እንዳተባሃለ እዩ ዝዝከር።